እዛ መደብ እዚኣ ብሃማደኤ እትዳሎ መደብ እያ። ሰላም ክቡራትን ክቡራንን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ ኣብ ድምፂ ሓፋሽ ኤርትራ፣ ከመይ ቀኒኹም? ኣብ ናይ ሎሚ መደብና ጋዜጠኛና መርሃዊ ታደሰ ናብ ከተማ ሰንዓፈ ተንቀሳቒሱ ኣብ መዳይ ንጥፈታት ስፖርት ደቂ ኣንስትዮ ኣተኲሩ ምስ ዝተፈላለዩ ኣካላት ዘካየዶ ቃለ መሕትት ሒዝናልኩም ቀሪብና ኣሎና። ምሉእ ትሕዝትኡ እዚ ዝስዕብ እዩ። ሰናይ ናይ ምስትምቓር ግዜ። እዛ ሎሚ ዓመት ዝበለጸት ተጻዋቲት ተባሂላ ኣብ ጽምብል መበል 32 ዓመት በዓል ናጽነትና ኣብ ከተማ ሰንዓፈ ሽልማት ክትዓትር ዝበቕዐትን ኣብዚ እዋን እዚ ድማ ኣብ ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ንዞባ ደቡብ ወኪላ ትሳተፍ ዘላን ምስ እንስሳ ዘቤት ብፍላይ ከኣ ምስ ድሙ ፍሉይ ፍቕሪ ዘለዋን ተማሃሪት ታሽዓይ ክፍሊ ዝኾነት ሜሪ ኣብርሃ ነዚ ንጉስ ኩሉ ዓይነት ስፖርት ዓለም ተባሂሉ ዝጽዋዕ ዘሎ ኩዕሶ እግሪ ብንእሽቶኣ እንከላ ኣብ ገዛውታ ምስ ደቂ ገዛውታ ከም ዝፈለመቶ እያ ትገልጽ። ነዛ ካብ ንኽትዛረብ ንኩዕሶ እግሪ ከም ዓለባ ሳሬት ክትፈትላን ድርዒ ሓላዊት ልዳት ኮይና ካብ ኣጥቃዕቲ ንዝመጻ ኳዓሳሱ ክትከላኸልን ዝቐላ ውልዶ መንእሰይ ፈለማ ዘቕረብናላ ሕቶ እንተ ነይሩ፣ ከም ጓል ኣንስተይቲ መጠን ኩዕሶ ብምጽዋትኪ ካብ መሳቱኺ ኮነ ካብ ቤተሰብኪ ዝመጻኪ ዝነበረ ግብረ መልሲ እንታይ ይመስል ዝብል እዩ ነይሩ። ካብ ዝኾነ እኳ ሓቂ ዘረባ ክሳብ ሕጂ ዘታርፍ ገለ ነገር እኳ ኣይበሉንን፣ ብዘይካ ሞራል ክቡኒ ኣጆኺ ገለ ኢሎም ጻውትኒ ገለ እምበር ካብ ዝኾነስ ክሳብ ሕጂስ ወላ ሓንቲ ነገር ዝመጸኒ ነገርሲ የብለይን። እዛ ወትሩ ኣብ ናይ ምክልኻል ክንፊ ተሰሊፋ እናተጻወተት ሽቶ ከተመዝግብ ዘይጽግማን ኪንዮ ንንኡስ ዞባኣ ሰጊራ ንዞባኣ ወኪላ ትጻወት ዘላ መንእሰይ ዝበለጸት ተጻዋቲት ተባሂላ ክንደይ ግዜ ብውልቃ ከም ዝተሸለመት ክትገልጽ እንከላ፣ ዝበለጸት ተባሂሉ እኳ ክሳብ ኣርባዕተ ሓሙሽተ ገለ ይበጽሕ እዩ ዝተሰለምኩዎ። ካልእ ምስ ናይ ጋንታ ገለ ብዙሕ ግዜ ተሰሊምና ኣለና። ምስ ጋንታኹም? እወ። ንሜሪ ኣብርሃ ኣብ ኩሉ ዝተሳተፍክዮ ጸወታታት ካብ ዝረኣኽየን ደቂ ኣንስትዮ ተጻወትቲ ኩዕሶ እግሪ ንመነመን ከም እተድንቕን ኣብ ህይወታ ብፍሉይ ትዝክራ ጸወታ እንተላን መብርሂ ክትህበና ምስ ተወከስናያ ዝሃበትና ግብረ መልሲ። እወ፣ ኣብዚ ናይ 2022 ናይ ዞባ ደቡብ ናይ ሃገር ማለት እዩ፣ ዞባ ደቡብ ወኪለ ዝተጻወትኩሉ ዝነበረ ከረን ማለት እዩ። ኣነ ናይ ዞባ ደቡብ ኮይነ ወኪለ ከይደ፣ ዞባ ማእከል ወኪላ ዝመጸት 19 ጎል ዘሰለመት ነይራ፣ ፊዮና ትበሃል። ኣዝያ ብልጽቲ ተጻዋቲት ተባሂላ እውን ሽዑ ተሰሊማ። ኣዝየ ካብ ዘድንቐንሲ ንዓ ብጣዕሚ ከድንቓ ደሊ ማለት። ብፍሉይ ዝዝክራስ ኣብዚ ሕጂ 2022 ዝነበረ ኣብ ዓዲ ቀይሕ ዝተወዳደርናሉ ናይ ዞባ ማለት እዩ። ዓዲ ዃላ ገለስ ሰንዓፈስ ከም ብልጽ በቃ ኣዝያ ትፍራሕ ጋንታ። ኣብ ዝኾነ ነገርስ በቃ ሰንዓፈ ተተላዒሉስ ኣዝየን ዝፍርሓ ብጣዕሚ እያ ትፍራሕ። ኣብዚ ሕጂ እዋን ግን ዝኾነ ሰብ ጎዲልና ገለስ በቃ ከምዚ ተጠርኒፍና ገለስ ኣይከድናን። ኣብ እዚ ሕጂ ማለት እዩ ኩለን ተወዳዲርና ገለሲ ከምዚ ክንሓልፍ ዶ ክንተርፍ ገለ ዝብል እዩ ነይሩ። ኣብ ናይ ምሕላፍን ምትራፍን ዝነበረት ከኣ ዓዲ ዃላ ምሳና ተወዳዲራ ማለት እዩ። ናይ ዓዲ ዃላ ንፉዓት እየን እተን ተጻወትቲ፣ ንሕና ከኣ ደሓን ኢና ኣብ ቅድሚት ንፉዓት ኢና። ሽዑ ግን ከምዚ ኩሉ ግዜ ቅድሚ ሕጂ ንስዕረን ኢና ነይርና። እቲ ሽዑ ምሳና ተደራዲረን ኣብቲ ጸወታስ በቃ ክሳብ ሪጎለ ገለስ በጺሕና ምስአን ማለት እዩ። እሰን በርቲዐን ንሕና ከኣ በርቲዕና ማለት እዩ። ድሓር ክሳብ እቲ ናይ መወዳእታ ናይ ሪጎለ ገለ ምስ በጻሕና ሽዑስ በቃ ኣዚና ኩላትና ክንሰዓር ኢና መስለኒ። ገለ ምስቲ ሰብ ዋሕዲ ዝነበረና ንዓና ጎዲልናዮ ዝነበርና ገለስ በቃ ብጣዕሚ ኢና ፈሪሕና ነይርና። ድሓር ግን ብሪጎለ በቃ እዚ ሽዑ ማለትስ ብጣዕሚ ክንሰዓር ኢና ዝብል ሓሳብ ግዲ ነይርና ኮይኑ ብጣዕሚ ኢና ፈሪሕና ነይርና። እቲ ፍርሕና ናብ ሓጎስ ዝቐየረልና መዓልቲ ከኣ ሽዑ ብሪጎለ ምስዓርና እዩ ንዐኣን። ኣዝየ በቃ ዝሕጎሰላ ወይ ክዝክራ ትዝክርያ ዝደሊ። ዕለት እያ እሳ ኣብ ጸወታ ካብ ዘጋጠመኪ። መንእሰይ ሜሪ ኣብርሃ ከም መንእሰይ መጠን ካብ ስፖርት እንታይ ከም ዝረብሐትን እዋናዊ ሕልማ እንታይ ምዃኑን ክትገልጽ እንከላ፣ ዝረባሕክዎ ነገር ብዙሕ ዓድታት ርኢና፣ ምስ ብዙሓት ሰባት ገለ ትላለ ተላሊና ገለ። ብዓብዩ ከኣ ስፖርት ሲ ኣዝዩ ጥዕና እዩ። ዳርጋ ብዙሕ ዓዲ ኩሉስ ክሳብ ከረን፣ መንደፈራ፣ ደቀምሓረ፣ ዓዲ ቀይሕ፣ ዓረዛ ከኣ ሓንቲ እዋን፣ ዓዲ ዃላ ከኣ። ኣብ መወዳእታ ነዛ ኣብ መናድቕ ናይ ገዝኣ ብውልቅን ብጋንታን ዝተሸለመቶም ብርክት ዝበሉ ማዳልያታት ኣንጠልጢላ ትርከብ ሃብሮም መንእሰይ ናብ መላእ ሕብረተሰብ ብሓፈሻ ናብ ወለዲ ከኣ ብፍላይ ዝቐንዐ መልእኽቲ እንተለዋ ኢና ተወኪስናያ። እዋናዊ ሕልመይ ሕጂ ካብ ዘለኹ ወፂኤ ኣብቲ ናይ ሃገር ደረጃ ናይ ሕርይቲ ጋንታ ደቂ ኣንስትዮ ተኣኪበ ስመይን ስምን ሃገረይን ከጸውዕ ገለ እዩ ዘሎ ሕልመይ ማለት እዩ። ከመስግኖም ዝደሊ ማለት እዩ። ካብ እቲ መጀመርታ ኣሰልጣኒ ዝነበረ ካብ ናይ መባእታ ማለት እዩ። መባእታ ኢልና ጀሚርና ናብ ግራስሩት ገለ ዘስገረኒ ኣብኡ መምህር ኢብራሂም ነይሩ መጀመርታ። ኣብ ናይ ግራስሩት ኮይኑ ዘጻወተኒ ኸዓ ወዲ ሓጂ። ካብ ሻድሻይ ክፍሊ ጀሚሩ ክሳብ እዚ ሕጂ ግዜ ዘሰልጥነኒ ዘሎ ኸዓ መምህር ኣኽሊሉ ይበሃል። ኣዝየ ከመስግኖም ይደሊ። ክሳብ ሕጂ ረቢብና ከይበሉ ኩሉ ነገር ኣዝዮም ክሳብ ሕጂስ ብጽቡቕ ገይሮም ዘጻውቱኒ ዘለዉ ከመስግኖም ይደሊ። ድሕሪኡ ክቡራት ወለደይ ከመስግኖም ይደሊ። ድሕሪኦም ከኣ ኣዝየ ዝፈትወን ንክልቲኤን ኣሕዋተይ፣ መሓዙተይ፣ መጻወትተይ ንኹለን ከመስግነን ይደሊ ማለት እዩ። ናብ ሕብረተሰብ ከመሓላልፎ ዝደሊ እተን ከማና ክንዳና ዝኾና ክጻወታ ዝደልያ ክእለት ዘለወን ብዘይ ፍቓድ ስድረአን ገለ ክወጻ ዘይክእላ ገለ ኣለዋ። ምስ ክእለተን ኮፍ ኢለን ክወጻ ክጻወታ ገለ እየ ዝሕብረን። ንወለደን ከኣ ምስ ክእለተን ከለዋ ኣይትዕጸውወን፣ ስደድወን ክጻወታ ክብሎም ይደሊ ማለት እዩ። ክቡራትን ክቡራን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ ኣብ ድምፂ ሓፋሽ ኤርትራ፣ ተራ ወለዲ ኣብ ምሕያል ኩልንትናዊ ብቕዓት መንእሰያት ቀሊል ከም ዘይኮነ ኩልና ንርድኦ ሓቂ እዩ። ነዚ ምርኩስ ብምግባር ኢና እምበኣር ንወለዲ ሜሪ ኣብርሃ ማለት ንወላዲኣ መምህር ኣብርሃ ወልደ ገብርኤልን ወላዲታ ወይዘሮ ነቢያት ታረፈን ንሜሪ ጓሎም ዝገብሩላ ምክትታልን ምትብባዕን ተሸሊማ ክትመጽእ እንከላ ዝስምዖም ስምዒትን እንታይ ከም ዝመስል መብርሂ ክህቡና ተወኪስና እዮም። ኩዕሶ እግሪ ዳርጋ ንፈትዋ ዓውዲ ስፖርት እዩ። በዚ መሰረት ከዓ ኣብቲ ንፈትዎ ሞያ ስለ ትነጥፍ ዘላ እውን ብዙሕ ኣይጸላእናን። ስለዚ ካብቶም ንፈትዎም ዓውዲ ስፖርት እዩ። ብዙሕ ምክትታል እኳ ጌርና ኢልና ክንጀሃር ኣይንኽእልን ኢና። ዳርጋ ብጻዕራ ዘምጽአቶ እዩ ክትብሎ ትኽእል መብዛሕትኡ። ኣብቲ ገለ ገለ ሜዳልያ ሽልማት ገለ ሒዛ ክትመጽእ ከላ ግን ካብኡ እንዳሓርቲ ድልየታ ወይ ዝምባሌኣ ናብኡ ገጽ ምዃኑ ስለ ዝተረዳእኹ ኣጆኺ በርትዒ ካብ ኣተኽየስ ድፍእሉ ኢልና ዳርጋ ነተባብዓ ኢና። ከምኡ እዩ። ዝፍለ ሓሳብ እኳ የብለይን። ብዝኾነ ግን ጽቡቅ እዩ። ኣይንጸልኦን ኢና። እቲ ስፖርትስ ኣይንጸልኦን ኢና። ብዝያዳ ከዓ እሳ ከዓ ንፍዕቲ ስለ ዝኾነት ክትገብሮ ዘለዋ ጌራ ኣብ ገዛ እውን ኣብ ገዛ ትገብሮን ኣብቲ ስፖርት ከይዳ ትገብሮን ኩሉ ስለ ተድምዕ ኣይንጸልኦን ኢና። ኣብ ሞያኣ ከዓ ከነትርፋ ወይ ከዓ እቲ ሞያኣ ስለ ንርዳእ ከዓ ንሕና እቲ ዝምባሌኣ ማለት እዩ ኣይንዕንቅፋን ኢና። ንሳ ከዓ ኣድሚዓ ትመጽእ። ንሕና እውን ክስዕራ ብፍላይ ክገሻ ከለዋ በቃ ደደው ኢልና ንሓትት ኢና። ዳርጋ ትፈዮ ኢና ኣብ ገዛ ኮይና። ስለዚስ ሕጉሳት ኢና። ብፍላይ እዚ ናይ ዓሚ ዞባ ወኪላ ኣብ ዓንሰባ ኣብ ከረን ዘካየደቶ ጸወታታት ዳርጋ ንግሆን ምሸትን ሞባይላትናስ ናብኡ ዝቐንዐ እንታይ ጌርክን ኣበይ በጺሑ እና መጨረሻ ካልኣይ ወፂአን ክወፃ ከለዋ ዋላ እቲ ካልኣይ እኳ ዓብዪ ዓወት ተኾነ ግን ቀዳማይ ዘይምውፅአን ከዓ ዳርጋ ልክዕ ከምቲ ንሳተን ዝጉህዮ ንሕና እውን ማራ ክስታይ ይኮንና። ስለዚ ብዝሰዓራ ቁፅሪ ዝለዓለ ሞራል ይስምዓና። ብኡ ኣንጻር ኢና ንኸዶ ዳርጋ ክትብሎ ትኽእል። ግን ብጣዕሚ እያ ስዒራ ሜዳልያ፣ እዚ ትሪኦ ዘለኻ ሜዳልያታት ሸሞንተ ትሽዓተ ብዝገበረ ክስቀል ከሎ ሕጂ ናይ ብሓቂ ደስ ይብለና። ናታ ጻዕሪ እውን ስለ ዝኾነ ንሕና እውን ልክዕ ከምቲ ንሳ ትሕጎሰ ንሕጎስ ማለት እዩ። ታሕጓሳ ኢና ንሕና ታሕጓስ። ንሳ ክትሕጎስ ከላ ንሕና ከዓ ንሕጎስ፣ ነተባብዓ። ክትሽለም ከላ ንሕና እውን ከምኡ በቃ ደስ ይብለና፣ ንሕጎስ፣ ነተባብዓ ከዓ። ንኣብነት ንሕና ንዕልለላ እንዲና ማለት ተጻዋቲት ምዃና፣ ተጸዋዒት ምዃና ንነግረላ ኢና፣ ንዕልለላ ኢና። ሕጂ ከም ፍሉይ ኣነ ዋላ ንሳ እውን ተመስግኖም ማለት እዩ። ንጓል ሓወቦይ ኣላ ኣብ ኣዲስ ኣበባ ዝነብሩ ማለት። ሕጂ ጆኮ ካብኡ ሰይዶምላ፣ ክልተ ዓይነት ጆኮ ሰይዶምላ። ክሳብ ሕጂ ከማን ኣሎ ዳርጋ ዝያዳሲ፣ ምሻሎ ኣሎ እንዲቲ ናይ ፌደሬሽን ናይ መንግስቲ። ብዝኾነ ግን፣ ንሱ ናይ ካብ ኣሜሪካ ዘምጽዎ ጆኮ ስለ ዝኾነ ብፍሉይ፣ ወላ ንሳቶም ሲ ምትብባዕ ገብሩላ እዮም። ንሕና ከዓ ካሳቶኒ ድዩ ገለገለ ከም መቸም ንዓኣስ ጽቡቅ ክስምዓ ከም ዘለዎ ንሕግዛ። ተዓዊታ ክትመጽእ ከላ። ዝኾነ ሓፂን ዝኣዘዘቶ ዘበለ ዋላ ብቴሌፎን ዝኣዘዘቶ ኢና ንገብረላ ንሕና። ትእዝዝ ድያ ግን ከምዚ? ብጣዕሚ። ንኣብነት ኣብ መንደፈራ ትሬን እንዳገበራ ከለዋ፣ እዚ ናይ ዞባ ደቡብ ወኪለን ክኸዳ ከለዋ ማለት እዩ። ሕጂ ሽዑስ ዝኾነ ነገራት ዝጎድል ነገር ኣሎ ምሽ? ከምዚ ወይ ካሳቶኒ ይጠፍእ ወይ ይጎድለን ገለ ወይ ንእሰን። ሕጂ ንሰደላ ከምዚ ደለ ከምዚ ደለ ገለ ትብል። ብጣዕሚ ኢና ንከታተላ። ክገሻ ከለዋ ወላ ነቶም ቆልዑ በብተራ እየ ዝረኽበን፣ ነተን መፃወቲ ንዓኣ ማለት እዩ። ይረኽበን፣ ስዒርክን፣ ስዒርክን ዶ? እወ ከምዚ ረኺብና፣ እወ ከምዚ ኮይና ገለ እንዳበለ ብጣዕሚ ብለን ኢና ንከታተለና ንኩለን። ስለዚ ናይ ኩለን ደገፍቲ ኢና። ንዓኣ ከዓ ብዝያዳ ንሕግዛ። ኣብ መወዳእታ እዞም ወለዲ ናብ ሕብረተሰብ ዘሕለፍዎ መልእኽቲ ድማ እዚ ዝስዕብ እዩ። ናብ ሕብረተሰብ ነተሓላልፎ መልእኽቲ ተሃልዩ፣ ዝኾነ ሰብ ብፍላይ ኣብ ዝንባሊኡ ክዕንቀፍ ከም ዘይብሉ። ንኣብነት መጀመርያ ከም ኣብነት ክጠቕሶ፣ ኣብቲ መጀመርያ ኣነ እውን ኣይድግፎን ነይረ። ትምህርቲ ክደኽም ኢኺ ዝብል ሓሳብ ነይሩኒ። ግን ዳሕራይ እቲ ዝንባሌ ናብኡ ቢላ ምስ ከደት፣ ነቲ ዝንባሌኣ ክድግፎ ጀሚረ። ስለዚ ዝኾነ ሰብ ዝንባሌኡ ደሊኻስ ክሕገዝ ከም ዘለዎ ጥራሕ ዘተባብዕ። ከመሓላልፎ ዝደሊ፣ ዝኾነ ወላዲሲ ዝንባሌ ናይ ውላዱ እንድሕር ተረዲኡ፣ ኣብቲ ዝንባሌ ናይ ውላዱሲ ክጸቅጥ ከም ዘለዎ። ንኣብነት ምሻለ ጓልሲ ብብዙሕ ነገር እንድሕር ትደልያ ኣብ ገዛ፣ ግን እቲ ቆልዓ ክሕግዘካ ኣለዎ፣ ንስኻ ከዓኒ ክትሕግዞ ክትክእል ኣለካ። ንኣብነት ሰዓት 8 እንድሕር ሃልይወን ጸወታ፣ እቲ ንግሆ ተሲአን ክገብርኦ ዘለወን ወይ ብድሮ ክገብርኦ ዘለወን ገይረን፣ እቲ ወላዲ ከዓ ምትብባዕ ክሕግዘን ክኽእል ከም ዘለዎ። ተጻዊተን ማለትሲ ሓደ ስጉምቲ ንቕድሚት እዩ። ስለዚ ክጻወታ ኣለወን። ተጸዊዐን፣ ንባዕለን ኣጸዊዐን፣ ሃገረን፣ ሽም ሃገረን ከጸውዓ ክዕወታ ስለ ዝኾና፣ እቲ ወላድስ ክሕግዘን ከም ዘለዎ። ስፖርት ተጻዊተን ማለትሲ ካሊእ መደብ ወይ ካሊእ ዕላማ ስለ ዘለዎ ኣይኮነን። እኳ ደኣ ኣዝዩ ናይ ዲሲፕሊን፣ እንታይ ዝበሃል እዮም ዝገብሩለን። ማራ እዮም ዝሕግዝወን እቶም ኣሰልጠንቲ ገለ። ዝኾነ ብደገ ከይረኣያ ገለን ገለን ኩሉስ ይሕግዝወን እዮም። ስለዚስ ኣነ ብወገነይ ኣይጸልኦን እየ። እቲ ካሊእ ወላዲ ከዓ ልክዕ ከማይ ክድግፈን ከም ዘለዎን ብኩሉ ክተባብዐንን የመሓላልፎ። ብድሕሪ እዚ ንፕሬዚደንት ፌደሬሽን ኩዕሶ እግሪ ንኡስ ዞባ ሰንዓፈ ኣቶ ኣቡበኩር ዓብደላ ሙሳ ኣብ ልዕሊ እዛ ተጻዋቲት ኩዕሶ እግሪ ዝኾነት ሜሪ ኣብርሃን ኣብ ሓፈሻዊ ኩነታት ተጻወትቲ ኩዕሶ እግሪ ደቂ ኣንስትዮ እቲ ንኡስ ዞባን ዘለዎ ትዕዝብትን ሓበሬታን ክህበና ኢና ተወኪስናዮ። ሜሪ ኣነ ብጣዕሚ ካብተን ዝንእደን ተጻወትቲ ሓንቲ እያ። ምኽንያቱ ሜሪ ኣብ ሜዳ ዘለዋ ባህሪ፣ ኣብ ደገ ዘለዋ ባህሪ ኩሉ ሓደ እዩ ማለት፣ ኣብ ሜዳ ብወኒ ካብተን፣ ኣነ ሕጂ ንኣብነት ንሜሪ ኣብ ሜዳ እንድሕሪ ተሰሊፋ ተልያ ኣብ ምክልኻል ዝኾነ ይኹን ስክፍታ የብልናን ማለት እዩ። ሕጂ ኣብ ደገ እውን ብዲስፕሊን ኣዝያ ትምስገን ሰብ እያ። ብጀካ እቲ ብሉጽ ተጻዋታይ ንሕና ንህቦ ሽልማት፣ ሰንዓፈ ኣብ 2021 ዝተኻየደ ውድድር ሻምፒዮን ናይ ደቂ ኣንስትዮ ዞባ ደቡብ ኣብዚ ናይ ጠባይ ዋንጫ ክትወስድ ከላ፣ ኣጋጣሚ እቲ ዞባ ናይ ዝበለጹ ተጻወትቲ ሽልማት ኣይዓደለን። ንደያኑ ዝበለጹ ደያኑ ሽልማት ምስ ዓደለ ኢንተርናሽናል ዳኛ ሙሴ ወዲ በየነ ንዓይ ጸዊዑኒ ማለት እዩ። እዛ ሽልማት እዚኣ ነዛ ቁጽሪ 3 ተኸዲና ዝነበረት ተጻዋቲት ሜሪ ኣብርሃም እያ ትግባእ። እዛ ሽልማትካ ንዓ ክህባ ደልየ ጸውዓለይ ይብለኒ። ኣብታ ዝነበርዋ ቦታ ምጸዋዕኩላ። እታ ሽልማት ንባዕሉ ተዋሂባቶ ዘለኻ ብጸወታኺ ብጣዕሚ ስለ ዝተሓጎስኩ እዛ ሽልማት ንዓኺ ሂበኪ ኣለኹ። ኣብ ትመጽእ ዘላ ግዜኻ ኣብ ሃገራዊት ጋንታ ክርእየኪ ተስፋ ብምባል ሓንቲ ካልኣይቲ ምስኡ ዝነበረት ዳኛ እውን ንመሰረት ክፍለ፣ ነዛ ሎም ዘበን ብሉጽ ኣመዝጋቢት ሽቶ ወሲዳ ዝተሸለመት ንዓ እውን ከምኣ። እዘን ናይ ሰንዓፈ ተጻወትቲ ብጣዕሚ ብዕድመ ናእሽቱ ብስነ ስርዓት ብኩሉ እንትንኡ ብቑዓት ስለ ዝኾኑ ነዚአን ብዓቕምና ነዘን ተሸሊምናየን ዘለና ሽልማት ንሜሪን ንሜሲን ሸሊሞሞም ማለት እዩ። ትሕቲ 23 ዓመት ሎም ዘበን ኣብ ብደረጃ ሃገር ዝካየድ ውድድራት ንክትሳተፍ፣ ዳርጋ ካብ ንኡስ ዞባና ደቂ ኣንስትዮ ሽዱሽተ ተዋሂቡና ኣሎ፣ ደቂ ተባዕትዮ ከዓ ትሽዓተ ተዋሂቡና ኣሎ ማለት እዩ። ኣብዚአን ከዓ መሪሓ ትኸይድ ከዓ ሜሪ ኣብርሃም ኣላ ማለት እዩ። ንጥፈታት ኩዕሶ እግሪ ናይ ደቂ ኣንስትዮ ኣብ 2019 ኣብ ፌደሬሽን ኩዕሶ እግሪ ክመፅእ ከለኹስ ሓንቲ ጋንታ ፀኒሓትና። ድሕሪኡ ላዕልን ታሕትን እንዳተባሃለ ብንኣሽቱ ተካእቲ ተፃወትቲ እንዳፍሬና ዳርጋ ናብ ኣርባዕተ ጋንታታት ኣብ 2021 ከም ዝኾና ተገይረን። 2021 ካልኣይ ዲቪዥን ተወሲኽወን ብኡ መጠን ከዓ ፍሉይ ማዘር ቲም ተባሂልና ስለ ንፅዋዕ ኣብዚ ንዞባ ናይ ደቂ ኣንስትዮ ብሃገራዊ ፌደሬሽን ሶከር ክሊኒክ ትበሃል መደብ ኣብ ዞባ ብፍሉይ ኣብ ሰንዓፈ ተዋሂብና ኣሎ ናይ ደቂ ኣንስትዮ፣ 25 ደቂ ኣንስትዮ ዝሓዘት ተዋሂባትና ኣላ። ናይ ደቂ ኣንስትዮ ኣብዚ ንዞባ ብፍሉይ ካብዚ ዞባ ኩሉ ግዜስ ተወዳደርቲ ኢና፣ ተሳተፍቲ ዘይኮነስ ተወዳደርቲ ኢና። ሕጂ ተወዳደርቲ ስለ ዝኾንና ኸ ኣብ ዝመፅእ መደባት ናይ ደቂ ኣንስትዮ ኸ ቀዳምነት ይወሃበና እዩ ማለት እዩ። ሶከር ክሊኒክ፣ ሶከር ክሊኒክ ብደረጃ ዞባን ሃገርን ኣብዚ ንዞባ ተዋሂባትና፣ ኦኬ። ዳርጋ ካብ 2021 ካ ንሰርሐላ ኣለና ማለት እዩ። ኣርባዕተ ጋንታታት ኣብ ቀዳማይ ዲቪዥን፣ ሓሙሽተ ጋንታታት ድማ ኣብ ካልኣይ ዲቪዥን ዝነጥፋ ጋንታታት ደቂ ኣንስትዮ ከም ዘለዎምን ነተን ብምኽንያት መርዓን ብምኽንያት ናይ 12 ክፍሊ ደረጃ ትምህርተን ንምቕጻልን ግቡእ ሃገራዊ ኣገልግሎተን ንምፍጻምን ናብ መዲና ሳዋ ብምኻድ ዝጎድልኦም ተጻወትቲ ናይ ምትካእ መስርሕ ብቐጻሊ ከም ዘካየዱን ንዝገለጸ መንእሰይ ኣቡበከር ብውልቂ ሽልማት ዝዕደላ ደቂ ኣንስትዮ ከመይ ዝበላ እየን ብምባል ኢና ተወሳኺ ሕቶ ኣስዒብናሉ። ብውልቂ ሽልማት ንዕድለን ደቂ ኣንስትዮ ብኩሉ እንትኑ ብቑዓት ዝኾና ብዲስፕሊን፣ ሕጂ ንኣብነት፣ ኣመዝጋቢ ሽቶ እንተኢልና ብኣመዝገብቲ ሽቶ ነብል ኢና። ብሉፃት መንእስያት ራእይ ዘለወን ኢልና እውን ነሸልም ኢና። ካብ 2021 ዘተኣታተናዮ ማለት እዩ። ብሉፃት ተፃወትቲ እውን ነሸልም ኢና። ሕጂ እቲ ብሉፅ ተፃዋታይ ከዓ ብኩሉ እንትኑ፣ ሕጂ ንኣብነት ብሉፅ ተፃዋታይ ኮይኑ ቀጻሊ ቀይሕ ካርዲ ወይ ብጫ ካርዲ ዝወስድ ተፃዋታይ ብሉፅ ክትብሎ እውን ኣይትኽእልን ኢኻ። ናይ መዓልቲ ጉዳይ እውን ክኸውን ይኽእል እዩ፣ ግን ነቲ ድሕሪ ባይታ ናቱ እንዳኣጽናዕና ኢና እቲ ብሉፅ ተፃዋታይ ንህቦ። ብፆታ፣ ኣብ ሜዳ ብዝገብሮ ፆታ ጥራይ ዘይኮነስ ብኩሉ ብዲስፕሊን፣ እንታይ ዓይነት ሰብ እዩ ኩሉ ተራእዩ እዩ ዝወሃቦ ማለት እዩ። ኣብ መወዳእታ ናይ መጻኢ መደባቶም ኣብ ኩዕሶ እግሪ ደቂ ኣንስትዮ እንታይ ከም ዝመስልን ናብ ኩሉ ኣካል ሕብረተሰብ ድማ ዘመሓላልፎ መልእኽቲ እንተለዎን ኢና ተወኪስናዮ። ንመጻኢ ሒዝናዮ ዘለና መደባት ከዓ ደቂ ኣንስትዮ ኣስፊሕና መታን ንክንሰርሐሉ ካብ ግራስሩት ጀሚርና፣ ቀጻሊ ምስ ኮም ዝሰረቶ ስፖርቲ ኣብ ንኡስ ዞባና መታን ከስፋሕፍሕ። ሕጂ ኣብ ምምሕዳር ከባቢታት ንኣብነት ማእከል ከተማ፣ ሓውሲ ከተማ ሰርሓ፣ ምምሕዳር ከባቢ ሓኪር፣ ምምሕዳር ከባቢ መጠራ፣ እምባሰውራ ሰለስቲአን መብረቃዊ ኣጻድፍ ጋንታታት ናናተን ጋንታታት ኣለዎን ብኮም ዝሰረቶ ማለት እዩ። ሕጂ ናብ ካሊእ ካብቲ ዘለዎ ካብተን ሓሙሽተ ምምሕዳር ከባቢታት ንላዕሊ ኸ ናብ ካሊእ ምምሕዳር ከባቢታት ክነስፍሖ ኸ መደብ ኣለና ማለት እዩ። ሰብ ካብ ድልየቱ ክተርፍ የብሉን በሃላይ ኣነ። ወለዲ ኸ ብኸምኡ ዓይኒ ክንርኢ ክንክእል ኣለና። ንኣብነት ገለገለ ወለዲ ናይ ደቂ ኣንስትዮ ጓል ዶ ትፃወት እያ ዝብል ድሑር ባህሊ ኣይሰኣንን እዩ። ነዚአን ካብ ከምዚ ዓይነት ጸቢብ ዝኾነ ባህሊ ወይ ከዓ ጸቢብ ኣእምሮ ነፃ ክንከውን ካብቲ ዘለዎ ንላዕሊ ኢደይ ኢድካ ኢልና ነቶም ተፃወትቲ ንክንሕግዝ ወለዲ ከነተባብዕ እየ ዘላቦ። ብድሕሪ እዚ ምስ ሜርን ስድራ ቤታን መንእሰይ ኣቡበከር ዓብደላ ሙሳን ዘካየድናዮ ዕላል ንንጥፈታት ደቂ ኣንስትዮ ኣብ ባህልን ስፖርትን ሓፈሻዊ ዓብዪ ስእሊ ክህበና ዝኽእል ሓበሬታ ንምርካብ ኢና እምበኣር ናብ ቤት ጽሕፈት ኣሃዱ ባህልን ስፖርትን ናይቲ ንኡስ ዞባ ተበጊስና። ንሓላፊ ኣሃዱ ባህልን ስፖርትን ንኡስ ዞባ ሰንዓፈ ኣቶ ስራጅ ኣደም ኣብ ቤት ጽሕፈቱ ረኺብና ድማ ስፖርታውን ባህላዊ ንጥፈታት ደቂ ኣንስትዮ ኣብቲ ንኡስ ዞባ ከመይ ከም ዘሎን ደቂ ኣንስትዮ ኣብ ምንታይ ክፋል ናይ ስፖርትን ስነ ጥበብን ከም ዝነጥፋን መብርሂ ክህበና ኢና ተወኪስናዮ። ኣቶ ስራጅ ኣደም ብቓላቱ። ብሓፈሽኡ ኣብ ንኡስ ዞባና ንኡስ ዞባ ሰንዓፈ ኣብ ስፖርትን ባህልን ደቂ ኣንስትዮ ካብ ቅድም ኣትሒዝካ ክሳብ እዚ ሕጂ ዘሎ ሕፅር ዝበለ ክገልፆ እንድሕር ደኣ ኮይነ ኣብ ንኡስ ዞባና ኣብ ባህሊ እኳ ብተዛማዲ ደሓን እዩ እንተበልና ኣብ ስፖርት ግን ደቂ ኣንስትዮ ካብ ቅድም ኣትሒዝካ ክሳብ ሕጂ ኣብ ጽቡቕ ኩነታት እዩ ዘሎ ኢልካ ክንግምግሞ ንኽእል ኢና። ዝያዳ ኣብቲ ስፖርት ጥልቕ ኢልና ኢና ክንዛረብ፣ ኣብ ናይ ደቂ ኣንስትዮ ኣበርክቶ ኣብቲ ናይ ስፖርት ማለት እዩ። ምስቲ ናይ ባህሊ ሕጂ ኣብዚ ጨንፈር ስፖርት ንበይኑ እዩ ነይሩ። ሕጂ እቲ ምስቲ ጨንፈርን እቲ ባህልን ኣብ ሓደ ኣብዚ ቀረባ ዓመታት እዩ ከም ዝጥርነፍ ተገይሩ። ሕጽር ዝበለ እቲ ባህሊ ኣብ ዝያዳ ኣብ ትርኢት፣ ኣብ ግጥሚ፣ ኣብ ድራማ ሓያል ኣበርክቶ ነይርዎን። ኣብዚ ሕጂ ግን ምስቲ ዘሎ ናይ ባጀት ንዕኡ ኢልካ ዘይምስላዕ፣ ኣብ ናይቲ ባጀት ዘይምህላው ግን ከምቲ ዝድለ ኣሎ ኢልካ ክንግምግሞ ኣይንኽእልን ኢና። ኣብ ደቂ ኣንስትዮ ናይ ስፖርት እንድሕር ደኣ መጺኻ ግን ኣብ ንኡስ ዞባና ካብ ገጠራት፣ ካብ ከባቢ ሰርሓ ኣትሒዝካ ብምሉእ እዚ ከባቢ ክሳብ እዚ ከተማና ማለት እዩ፣ ኣዝዩ ውዕዉዕን ዝነበረን ዘሎን ክሳብ ሕጂ ኸዓ ብደቂ ኣንስትዮ ኣብ ብሕልፊ ኸዓ ኣብ ኩዕሶ እግሪ ብጣዕሚ ሓያለ ዘለወን ደቂ ኣንስትዮ ከም ዘለዋና ኢና ክንግምግሞ ንኽእል ማለት እዩ። ኣብ ብሽክለታ እውን ኣብዚ ከተማ ከይተሓጸረ ሓውሲ ከተማ ሰርሓ ኣብ ዝገበርናዮ ውድድር ኣብኡ ንዐአን ተባሂሉ ዝተሰርዐሉ ውድድር ሓያላት ተወዳደርቲ ረኺብና፣ ንዐአን ንንኡስ ዞባንን ንዞባን ዝኾና ሓያላት ተወዳደርቲ ረኺብና፣ ኣብ ብሽክለታ እውን ደሓን ኣለና ክንብል ንኽእል። ኣብ ባስኬት ኩሉ ግዜ ንሕና ኣብ ዝኾነ ዓውዲ ኣብዚ ናይ ስፖርት ቀላቢና ሚኒስትር ትምህርቲ እዩ። ሚኒስትር ትምህርቲ ኣብ ብሽክለታ፣ ኣብ ባስኬት፣ ኣብ ቮሊቦል ዝያዳ ዝነጥፈሉ ዓውዲ ኣይኮነን። ንሕና ግን ከም ንኡስ ዞባ ከም ባህልን ስፖርትን ምስ ፈደረሽናት ዘለዋ ብምጥርናፍ ዝያዳ ኣብቲ ሚኒስትር ትምህርቲ ዘይጸቕጠሉ ዓውዲ ንጸቅጥ። ብኡ መሰረት ከዓ ንሕና ዘፍረናየን ደቂ ኣንስትዮ ብሕልፊ ኣብ ባስኬት ድሪብል ዘይክእላ ዝነበራ ክሳብ ሕጂ ንንኡስ ዞባን ኮይነን ዞባ ዘጸውዓ ደቂ ኣንስትዮ ኣብ ምፍራይ ዝያዳ ጽቡቕ ኣለና ክንብል ንኽእል። ኣብ ብሽክለታ እውን ከምኡ። ኣብ ኣትሌቲክስ ቅድም ዝነበረን ሕጅን ከነመዛዝኖ ከለና ግን ምስቲ ዘለዎ ስትራቴጂ ኣቀማምጣ ንኡስ ዞባና ከምቲ ዝድለ ንደቂ ኣንስትዮ ሰሪሕናለን ክንብል ኣይንኽእልን ኢና። ኣብ ሕጂ እቲ ኣትሌቲክስ ዝያዳ ኸዓ ኣብዚ ንኡስ ዞባና ምስቲ ዘሎ ናይ ክሊማ ንኣትሌቲክስ እውን ምቹእ ምስ ምዃኑ ዋሕዲ ሞያውያን ጸኒሖምና። ኣብዚ ሕጂ እዋን ግን ዳርጋ 20 ዓመት ተመክሮ ዘለዎ ኣሰልጣኒ ረኺብና፣ ዝያዳ ኣብተን ደቂ ኣንስትዮ ኣተኩሮ ገይሩ ኣብ ምስራሕ ንርከብ። ዝሓሸ ውጽኢት ከነምጽእ ኢና ኣብ ሕጂ እንጽበዮ ናይ ኣትሌቲክስ። ካሊእ ግን ቮሊቦል ብሓፈሽኡ ኣብዚ ኣብ ጉንበት ብሽም ናይ መንግስቲ ሰራሕተኛ ናይ ሃማደኤ ዝገበርናዮ ኣብኡ ዝረኣናየን ደቂ ኣንስትዮ ነይረን፣ ናይ ትምህርቲ እውን ኣለዋና፣ ንሕና እውን ዝሓዝናየን ኣለዋ። ኣብ ቮሊቦል ከዓ ሕጂ ታተ ኢልና ንኸደሉ ዘለና እዩ። ግን ብሓፈሽኡ ኣብዘን ሓሙሽቲኤን ናይ ዓውዲ ስፖርት፣ ኣብ ኩዕሶ እግሪ፣ ኣብ ኩዕሶ ሰኪዔት፣ ኣብ ኩዕሶ መርበብ፣ ኣትሌቲክስ፣ ብሽክለታ፣ ኣብ ኩዕሶ እግሪ ደሓን ኣለና። ደሓን ኣለና ዘይኮንና እውን ኣብ ውጽኢት ነምጽአሉ ደረጃታት በጺሕና ኣለና ክንብል ንኽእል። ኣትሌቲክስ ግን ብሕጂ ነዊሕ ጻዕርን ዝያዳ ምድካም ዘድልየና ጉዳይ ኮይኑ እዩ ዝስምዓኒ። ኣብኡ እዩ ዘሎ እቲ ጉዳይ ማለት እዩ። ኣብ መዳይ ባህልን ስነ ጥበብን፣ ኣብ ግጥሚ፣ ድራማን ካልእ ክፋላት ስነ ጥበብን ዝነጥፋ ደቂ ኣንስትዮ እኳ እንተለዋ፣ ዝያዳ ጸብለል ኢለን ዝረኣያሉ ዓውዲ ግና ትልሂት ምዃኑ ንዝገለጸ ኣቶ ስራጅ፣ ብደረጃ ዞባን ሃገርን ብስፖርተኛታት ደቂ ኣንስትዮ ዝተጎናጸፍኦ ዓወታትን ንመጻኢ ብፍሉይ ክነጥፉሉን ክሰርሑሉን ዝደልዩ ዓይነት ስፖርትን እንተሎን፣ መረዳእታ ናይቲ ሕብረተሰብ ድማ ኣብ ጉዳይ ተሳታፍነት ደቂ ኣንስትዮ ኣብ ባህልን ስነ ጥበብን እንታይ ከም ዝመስልን መብርሂ ክህበና ኢና ተወኪስናዮ። ኣብ ባህላዊ መዳያት ደቂ ኣንስትዮ ኣብ ብሕልፊ ኣብ ኣባቆ መጻድፍ እቲ ዝሓሸ እዩ ክንብሎ እንኽእል። ኣብ ባህላዊ መዳያት ብዙሓት ኣብዚ ናይ ምብራቕ ኣጻድፍ ዝርከባ ደቂ ኣንስትዮ ኣብ ፌስቲቫል ዞባ ደቡብ እተን ዝበዝሓ ዝኸዳ ካብ ንኡስ ዞባና እየን ማለት እዩ። ሶ ኣብቲ ባህሊ ዝሓሸ መረዳእታ ኣሎ ክንብል ንኽእል። ኣብቲ ስፖርት ግን መረዳእታ ኣይነበረን። መረዳእታ ክሳብ ዘይነበረ ኸዓ ንሕና ቅድሚ ሕጂ እውን ደይብና ርኢና ኢና እቲ ቦታ። ዝያዳ ደቂ ኣንስትዮ ክንረክብ ኣይከኣልናን። ኣብ ደቂ ተባዕትዮ ኢና ረኺብና። ደቂ ተባዕትዮ በይነን ኣኻሊ ስለ ዘይኮነ፣ እተን ደቂ ኣንስትዮ ከዓ ሕጂ ብሕልፊ ምስቶም ኣመሓደርቲ ከባቢ እውን ምርድዳእ ጌርና ስለ ዘለና፣ ምስታ ፌደሬሽን ኣትሌቲክስ ብምኻድ ዝያዳ ደቂ ኣንስትዮ ንረኽበሉ መንገዲ ንኽንፈጥር ኣብዚ ዓመት ካብቲ ሒዝናዮ ዘለና መደብ እዩ ማለት እዩ። ኣብ መዛዘሚ ምስ ወለዲ ናይዘን ደቂ ኣንስትዮ ንዘለዎም ዝምድና ክገልጸልናን ናብ ሕብረተሰብ ዝቐንዐ መልእኽቲ እንተለዎን ኢና ንኣቶ ስራጅ ኣደም ተወኪስናዮ። ዝያዳ ስፖርት ወይ ባህሊ ክትብል እንድሕር ደኣ ኮይንካ፣ ኣገዳስነት ወላዲ እቲ ብቐዳምነት ቀዳምነት እንሰርዖ እዩ ማለት እዩ። ንሕና ደቂ ኣንስትዮ ዝያዳ ናይ ገዛ ስራሕ፣ ናይ ትምህርቲ፣ ዝያዳ ኣብቲ ምስ ወላዲ ቅርበት ዘለዋ ጓል ኣንስተይቲ እያ። ምስ ከምኡ ኣብቲ እትገብሮ ባህሊ፣ ኣብቲ እትገብሮ ስፖርት ንጥፈታት ከኣ ግድን እዩ ካብ ግዜኣ ወሲዳ መጺኣ ኣብዚ ኣካል ናይቲ ስፖርት፣ ኣካል ናይቲ ባህሊ ትኸውን ዘላ። ስለዚ ካብ ግዜኣ ክሳብ ዝወስድ ወላዲ ከኣ ግድን ክፈልጥ ስለ ዘለዎ፣ ጎኒ ጎኒ እቲ ትምህርታ፣ ጎኒ ጎኒ ትምህርታ ስፖርት ንጥዕና፣ ንፍቕሪ ዘለዎ ህይወት፣ ስፖርት ባዕሉ ዕድመ እውን ይውስኽ ስለ ዝኾነ፣ ኣብ ወለዲ እንገብሮ ከም ሓሳብ ዘቕረብናዮ ኣብ ምዕጻው ናይ ዝኾነ ንጥፈት እንገብረሉ ኣብ ምዕጻው ክኸውን እንከሎ፣ ወላዲታ ሒዛ ከም ትመጽእ ብጽሑፍ ናይ ዕድመ ንልእኽ፣ ብኡ መንጽር ከኣ ወላዲት እትመጽእ እቲ ትገብሮ ዘላ ጓላ ድያ፣ ሓፍታ ድያ ከኣ ብኣካል ትርኢ። ዝበዝሑ ወለዲ ተረዲኦም እኮ ናብ እቲ ንሕና ንደልዮ ኣብቲ ባህልን ኣብቲ ስፖርት ዝሰዱ እንተኾኑ፣ ገለ ወለዲ ግን የለውን ማለት ኣይኮነን። እዞም ወለዲ ከኣ እቲኣ ጓል ኣንስተይቲ ድልየት እንዳሃለዋ፣ ስድራይ ከምዚ ኢሎምኒ ምስ እትብለና ከኣ ከይድና፣ ብኣካል ከይድና ናብቲ ገዛ ከኣ ነቶም ስድራ እንታይ ምዃኑ፣ እንታይ እቲ ዕላማ ንወለዲ ብምርዳእ፣ ወለዲ እውን እቲ ናህና ዘረባ ብምስማዕ ዝሰድሉ ኣብነት እውን ኣሎ። ውሑድ እንተዘይኮይኑ እቲ ዝበዝሐ ኣብ ደቂ ኣንስትዮ፣ ኣብ ስፖርት፣ ኣብ ባህሊ መረዳእታ ዘለዎ ህዝቢ እዩ ክብል እየ ዝኽእል። ብሓፈሽኡ እቲኣ መዛዘሚት ዝብላ እንታይ እያ? ከም ዝፍለጥ ደቂ ኣንስትዮ ኣብ ዝኾነ ዓውዲ ኣትየን ዝያዳ ዝጸቕጣሉ ዓውዲ ብዝያዳ ንሰን ሃገርን ንኡስ ዞባና ክሳብ ንኡስ ዞባ ክሳብ እዛ ሃገር ተረባሒ ምዃኑ ፈሊጥና፣ ደቂ ኣንስትዮ ከምቲ ካሊእ ዝግበር ዘሎ ንጥፈታት ክገብራ እንድሕር ደኣ ኮይነን፣ ዝያዳ ኣብቲ ባህሊ ከምቲ ናይ ስፖርት ባጀት ተሰሊዑሉ፣ ህዝብን መንግስትን ብምውህሃድ እዘን ደቂ ኣንስትዮ ዝተባብዓሉ መንገዲ እንተዝፍጠር፣ ዝያዳ ደቂ ኣንስትዮ ኣብ ሳውራ ዝገበርዎ ቅያ፣ ኣብ ገድልና ዝገበርዎ ቅያ፣ ክሳብ እዚ ናይ ትማሊ ናይ ወራር ወያነ ዝገበርዎ ቅያ፣ ኣብ ባህልን ኣብ ስፖርትን ንምድጋም ጋእ ከም ዘይብላ፣ ስኽፍ ከም ዘይብላ፣ እንታይ ደኣ ብሰንኪ እዚ እንብሎ ዘለና ሕጽረታት እንዳረኣናየን ይደኽማ ስለ ዘለዋ፣ ኩሉ ዝምልከቶ ኣካል ኣብ ደቂ ኣንስትዮ ዝያዳ ኣተኩሮ ሂቡ፣ ካብ ባጀት ኣትሒዝካ ዝያዳ ኣተኩሮ ተዋሂብዎ እንድሕር ደኣ ተሰሪሑ፣ ዝያዳ ካብዚ ዘለዎ ከም ዝዓብያ ጥርጥር የብለይን። ንኹሉ ከመሓላልፎ ዝኽእል ደጊመ ደጋጊመ፣ ከምቲ ስፖርት ኣቓልቦ ተዋሂብዎ ዘሎ፣ ኣብቲ ባህሊ እውን ኣቓልቦ መታን ክወሃቦ፣ ንኹሉ ዝምልከቶ ኣካል ለበዋይ ከመሓላልፍ ይደሊ። ዝኸበርኩምን ዝኸበርክንን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ፣ ንሎሚ ዝበልናዮ መደብ ኣብዚ ዛዚምና ኣሎና። ምሳኹም ዝጸናሕና ኣዳላውን ኣቕራብን መደብ መርሃዊ ታደሰ ምስ ናይ ቴክኒክ በዓልቲ ሞያ ሜሪ ጸሃየ ብሓባር ብምዃን ኢና። ዝመጽእ ሰሙን ብዝተፈለየ ትሕዝቶ ኣብ ተመሳሳሊ ሰዓት ክኸውን ምርኻብና። ክሳብ ሽዑ ሰላም።